ደጋጊምኪ ድመቒ ከም ሓቂ። ምምሃር ፈጺምካ ኣይተቋርጽ። ወገነይ፣ ህይወትካ ክትርድኦ ብዘይትኽእል መገዲ ዝኾነ ከም ዝሰኣንካ ሕሹኽ ክትብለካ ተሰሚዕካ ፈልጥ ዶ? ህይወትካ ኣብ ምምራሕ ጥራይ ብምትኳር ኣብቲ ልሙድ ናብራ ዳምዳም ክትብል፣ ብሓቂ እናተመሃርኩ ድየ ዘለኹ ወይስ እቲ ዝሓለፈ ጥራይ እየ ዝደግም ዘለኹ ኢልካ ንገዛእ ርእስኻ ምሕታት ረሲዕካ ዶ ትኸውን? ሓንሳብ ኣብዛ ህሞት ደው ከብለካ እሞ ነቲ ክሳብ ሕጂ ዝነበርካዮ መዓልታት ሕሰቦ። እቲ ሓጎስካ፣ ልቢ ዝሰብር ኩነታትካ፣ ዓወታትካ ከምኡ እውን ስዕረትካ፣ እዚኦም ኩሎም ነፍሲ ወከፎም መማህራንካ እዮም ነይሮም። ኣብ ነፍሲ ወከፍ ህሞት ኣለሊኻዮም ወይ ኣየለለኻዮምን ኣይፈልጥን እምበር፣ ህይወት ባዕላ ገለ ነገር ክትምህረካ ትፍትን ነይራ እያ። እቲ ሓቂ ግን እዚ እዩ። መብዛሕትኡ ግዜ ብትዕቢት፣ ብፍርሒ፣ ብምቾት ስለ ንዓውር ኣይነስተውዕለሉን ኢና። መብዛሕትኡ ግዜ ናይ ትማሊ ጥበብ ወይ ፍልጠት ንጽባሕ ክመርሓ እኹል ከም ዝኾነ ጌርና እንነብር። በዚ ምኽንያት እዩ ድማ እዚ ትምህርቲ እዚ ናይ ኔልሰን ማንዴላ ተርጒመ ክህበካ መጽየ ዘለኹ። ቅድሚኡ ግን ኣብዚ ቻነል ሓድሽ ተኾንካ ሳብስክራይብ ግበር፣ ነዚ ቪድዮ ድማ ላይክ ሃቦ። ናብ ዕብየት ይግብኦም እዩ፣ ክመሃሩ ኣለዎም፣ ይፈትዎም እየ፣ የፍቅሮም እየ። ናቶም ዕብየት ናተይ ሓጎስ እዩ፣ ናቶም ዓወት ናተይ ሓጎስ እዩ ትብሎም ሰባት ሸር በሎ። ኣበይ ሃገር ኮይንካ ነዛ ትምህርቲ ኔልሰን ማንዴላ ትሰምዓ ኣለኻ ድማ ኣብ ቦታ ኮመንት ግደፈለይ። ምምሃር ፈጺምካ ኣይተቋርጽ፣ ምኽንያቱ ፈተና ህይወት ኣይክቋርጹን ስለ ዝኾኑ። ፍልጠት መወዳእታ ዘለዎ መድረኽ ዘይኮነስ ጉዕዞ እዩ። እቲ ጥበብ ሽልማት ዘይኮነስ ልምምድ እዩ። ዕብየት እውን ብናጻ ዝወሃብ ዘይኮነስ ብጻዕሪ ዝመጽእ እዩ። ኣብቲ ምምሃር ዘቋረጽካሉ ቅጽበት፣ ልብኻ ካብ ናይ ህይወት ትምህርትታት ኣብ ዝዓጸኻሉ ግዜ፣ ጌና ብህይወት ከለኻ ክትመውት ትጅምር ከም ዘለካ ክርድአካ ኣለዎ። እዚ ዝብለካ ዘለኹ ባዕለይ ስለ ዝነበርኩ እዩ። እዚ ዝብለካ ዘለኹ ብመንጸግቲ፣ ብውድቀት፣ ብዓመጽ ስለ ዝሓለፍኩ እዩ። ዋላ እኳ ኣብቲ ጸልማት ቤት ማእሰርቲ ኮይነ፣ ትብዓት ክሳብ ዝሃለወኒ ህይወት እናመሃረትኒ ከም ዝነበረት ስለ ዝተረዳእኩ እዩ። ካብ ስድራ ቤተይ ብሓይሊ ምስ ተወሰድኩ፣ ስመይ ናብ ቁጽሪ ምስ ተቐየረ፣ መንደቕ ሓንቲ ጸባብ ቤት ማእሰርቲ ዓለመይ ምስ ኮነት፣ ምምሃር ምቁራጽ ንዓይ ቀሊል ምኾነ ነይሩ። እቲ ምረት ሱር ክሰድድ ምግዳፍ ቀሊል ምኾነ ነይሩ። ኣእምሮይ እንተዓጽዮዮ ግን፣ ካብቲ ቤት ማእሰርቲ ከይወጻእኩ ቅድሚ ነዊሕ ግዜ ናጽነተይ ከም ዝጠፍእ ተረዲኤ ነይረ እየ። ኣካላተይ ክእሰር ይኽእል ይኸውን፣ ኣእምሮይ ግና ናጻ ኮይኑ ክተርፍ ነይርዎ። ስለዚ ኣንቢበ፣ ሰሚዐ፣ ኣስተንቲነ፣ ተማሂረ። ምምሃር ቀሊል ስለ ዝኾነ ዘይኮነስ፣ ግን ምምሃር መሳርሒ ከም ዝኾነ ስለ ዝተረዳእኩን ስለ ዝፈለጥኩን እየ። ሽዑ ድማ ምምሃር ካብ ተራ እሱር ንላዕሊ ንምዃን መገደይ ነይሩ። ሽዑ ምምሃር ነቲ ስቓይ ናብ ሓይሊ ንምቕያር ዝተጠቀምኩሉ መንገዲ እዩ ነይሩ። ወገነይ፣ ህይወት ኩሉ ግዜ ብምቾት ኣይኮነትን እትህነጽ። መብዛሕትኡ ግዜ ብቓንዛ፣ ማለት ብስዕረት፣ ብምንጻግ፣ ብተስፋ ምቑራጽ እያ ትምህረና። እዚኦም መቕጻዕቲ ዘይኮኑስ ትምህርትታት እዮም። ህይወትካ ዝያዳ ሓያልን ብጥበብ ዝተመልአትን ንኽኸውን እትቐርጸሉ መንገዲ እዮም። ይምህሩኻ እዮም። እቲ ሕቶ ግን ንስኻ ክትመሃር ዲኻ ትመርጽስ ወይስ ኣይፋል ዝብል እዩ። ሓደ ሓቂ ክነግረካ፣ ምምሃር መጽሓፍቲ ብምንባብ ጥራይ ኣይኮነን። ግዳስ ምምሃር ብዛዕባ ባህርያት ሰባት እዩ። ምምሃር ብዛዕባ ታሪኽ ካልኦት ምስማዕ እዩ። ህጻን ይኹን ጸላኢ ይኹን ወይ ጓና፣ ንዓኻ ዘድልየካ ዝኾነ ትምህርቲ ሒዞም ክኾኑ ከም ዝኽእሉ ብምእማን ርእስኻ ድሉው ምግባር እዩ። መብዛሕቲና ሰባት እኹል ንፈልጥ ስለ ዝመስለና፣ ዕጹው ኣእዛንን ዕጹው ልብን ሒዝና ኣብ ህይወት ንጓዓዝ። ግና እቲ ጥበበኛ ሰብኣይ፣ እቲ ሓያል ሰበይቲ፣ እቲ ህይወት ሰባት ዝቐየረ መራሒ ኢልና ነድንቖም ሰባት፣ እቶም ክሳብ መወዳእታ ህይወቶም ተመሃሮ ኮይኖም ዝቐጸሉ እዮም። ስለዚ ሓንቲ ሕቶ ክሓተካ ፍቐደለይ። ካብ ናይ ገዛእ ርእስኻ ጉዕዞ ህይወት እንታይ ትመሃር ኣለኻ? ህይወት ሕጂ ኣብዚ እዋን እዚ እንታይ ክትምህረካ ትፍትን ኣላ? ትሰምዓ ዶ ኣለኻ ወይስ ትቃወማ? ነቲ ትምህርቲ ትቕበሎ ዶ ኣለኻ ወይስ ካብኡ ትሃድም? ህይወት ዓቃልን ዘይትሕለልን እያ። ነቲ ትምህርቲ ኣብ መጀመርታ ክትመሃሮ እንተዘይክኢልካ፣ ክሳብ ትገጥሞ ብዝያዳ ጾርካ እናኸበደ ደጋጊሙ ክመጽእ እዩ። በዚ ምኽንያት እዩ ትሕትና ኣገዳሲ ዝኸውን። በዚ ምኽንያት እዩ ንዕብየት ክፉት ዝኾነ ልቢ እንኮ መንገዲ ዝኸውን። ወገነይ፣ ነፍሲ ወከፍ ሰብ ምምሃር ፈጺሙ ዘየቋርጽ ብብቕዓትካ ትነብረላ ዓለም ሕሰብ። ጥበብ ምድላይ ፈጺሞም ዘየቋረጹ መራሕቲ፣ ሕቶ ካብ ምሕታት ፈጺሞም ዘየቋረጹ ቆልዑ፣ ምስ ኩነታት ምልምማድ ፈጺሞም ዘየቋረጹ ማሕበረሰባት ዝነብሩላ ዓለም ሕሰብ። ወገነይ፣ እዚኣ ዕብየት ፈጺሙ ዘይሞተላ ዓለም እያ። እዚኣ ተስፋ ህያው ዝኾነት ዓለም እያ። ምምሃር ፈጺምካ ኣይተቋርጽ፣ ምኽንያቱ ህይወት ፈተና ካብ ምቕራብ ፈጺማ ኣይከተቋርጽን እያ። ማለት ብተወሳኺ እዚ እዩ። ነፍሲ ወከፍ ዕንቅፋት ህይወት ትምህርቲ እዩ። ነፍሲ ወከፍ ብድሆ ትምህርቲ እዩ። ነፍሲ ወከፍ ዓወት ድማ ካብዚ ንላዕሊ ክትገብር ከም ትኽእል መዘኻኸሪ እዩ። ነቲ ውድቀትካ ብሕፍረት ዘይኮነስ ብምስጋና እንተርኢኻዮ፣ ናይ ትምህርቲ ምዕራፍ ምዃኑ ክትርኢ ኢኻ። ተጻዋርነት እንታይ ማለት ምዃኑ፣ ዓቕሊ እንታይ ማለት ምዃኑ፣ ከምኡ እውን ህይወት ምስ ኣውደቐትካ ዳግማይ ምትንሳእ እንታይ ማለት ምዃኑ ትመሃር ከም ዘለኻ መርትዖ እዩ። ምምሃር ክትቅጽል ከለኻ ድማ ንገዛእ ርእስኻ ጥራይ ዘይኮነስ ነቶም ኣብ ዙርያኻ ዘለዉ ሰባት እውን ትቕይሮም ኣለኻ ማለት እዩ። ኣብነት ትኸውን፣ ዕብየት ክውን ምዃኑ፣ ለውጢ ናይ ብሓቂ ምዃኑ ህያው ምስክር ትኸውን። ነቲ ብርሃንካ ከተብርህ ከለኻ ድማ ካልኦት እውን ክመሃሩ ከም ዝኽእሉ ንኽኣምኑ መንገዲ ትጸርገሎም ኣለኻ ማለት እዩ። ስለዚ ሕጂ ነዛ ሓላፍነት ክገድፈልካ፣ ናይ ህይወት ተምሃራይ ኩን። ካብ ነፍሲ ወከፍ ህሞት ተምሃር። ካብ ነፍሲ ወከፍ ዘጋጥመካ ሰብ ተምሃር። ነፍሲ ወከፍ ፈተና ከጠንክሩኻ ግደፎም። ምምሃር ፈጺምካ ኣይተቋርጽ፣ ምኽንያቱ ህይወት ንዓኻ ካብ ምፍታን ፈጺማ ኣይክተቋርጽን እያ። እዚ እንተ ደኣ ጌርካ፣ ዓወታትካ ሓሊፎም ንድሕሪት ክትርኢ ከለኻ፣ በቲ ስቓይካ ኣይክትጠዓስን ኢኻ፣ በቲ ውድቀትካ ኣይክትሓርቕን ኢኻ፣ ብመንገዲ ካልእ ሰብ ኣይክትቀንእን ኢኻ። ህይወተይ ባዕላ ቤት ትምህርቲ እያ ነይራ። ብተኣማንነት፣ ብትሕትናን ብዘይሕለል ጻዕርን ድማ ሓደ ካብቶም ብሉጻት ተምሃሮ ኣነ እየ ነይረ ክትብል ኢኻ ብኹርዓት። ወገነይ፣ እዚ ዝነግረካ ዘለኹ ድምጸይ ስለ ዝጸበቐ ጥራይ ዘይኮነስ፣ ንህይወተይ ስለ ዘድሓና እዩ። ንህይወተይ ካብ ኣድሓና ድማ ንናትካ ህይወት እውን ክቕይሮ ይኽእል እዩ። ስለዚ ብሓባር ንቕድሚት ንሰጉም። ከምቶም ዝበጻሕና ጌርና ዘይኮነስ፣ ከምቶም እቲ ጉዕዞ ነዊሕ፣ ትምህርትታት ብዙሕ፣ እቲ ምምሃር ባዕሉ ድማ ምዝራብ ከም ዘቋርጽ ዝፈልጡ ሰባት ኮይንና ንሰጉም። ምስማዕ ፈጺምካ ኣይተቋርጽ፣ ምዕባይ ፈጺምካ ኣይተቋርጽ፣ ምምሃር ፈጺምካ ኣይተቋርጽ፣ ምሕሳብ እውን ፈጺምካ ኣይተቋርጽ። ትብዓት ፍርሒ ዘይምህላው ዘይኮነስ ዓወት ምዃኑ ተማሂረ። ተባዕ ግን ንፍርሂ ይስዕሮ እምበር ዘይፈርሕ ኣይኮነን። ኣብ ህይወትና ዘገድስ ብህይወት ምንባር ኣይኮነን፣ ንህይወት ካልኦት ብኸመይ ከም ዝቐየርናዮ ዝግለጽ። ታሪኽ ዝገብር ጠያይትን ጀነራላትን ዘይኮነስ ሓፋሽ ኣህዛብ እዮም። እቲ ክትበጽሖ ትኽእል ዝዓበየ ነገር ፈጺምካ ዘይምዕንቃፍ ዘይኮነስ ኩሉ ሳዕ ምትንሳእ እዩ። ምስ ጸላኢኻ ሰላም ክትገብር እንተደሊኻ ምስኡ ዕየ፣ ድሕሪኡ መገላገሊኻ ክኸውን እዩ። ትምህርቲ ንዓለም ንምቕያር ካብ ኩሉ ዝሓየረ ኣጽዋር እዩ። ንርእስኻ ንእሽቶ ምግባር ንዓለም ኣየገልግላን እዩ። ኩሉ ሰብ ብወፈያ ብውዕዉዕ ስምዒት እንተሰሪሑ ካብ ገዛእ ርእሱ ክበልጽን ሓደ ነገር ክዓምምን ይኽእል። ካልእ ሰብ ክጸልእ ዝተወልደ ፍጡር የልቦን። ሰባት ምጽላእ ተማሂሮም እዮም። ስለዚ ምጽላእ ክመሃር እንተ ደኣ ክኢሎም ፍቕሪ እውን ክመሃሩ ይኽእሉ እዮም። ከመይሲ ፍቕሪ ንልቢ ሰብ ካብ ቲዮሪ ንላዕሊ ባህርያዊ እዩ። ጽቡቕ ርእስን ቅኑዕ ልብን ወትሩ ብሉጽ ጥምረት እዮም። ንሓደ ሰብ ሰብኣዊ መሰላቱ ምኽሓድ ኣብ ደቂ ሰብ ዕሽሽ ምባል ማለት እዩ። ዓሌታዊ ጽልኢ ካብ ጸሊም ይኹን ካብ ጻዕዳ ባርባራዊ ኮይኑ ስለ ዝስምዓኒ ይንዕቖ እየ። ንኻልኦት ብብሕቲ ኮነ ብህዝባዊ ናብራ ኣርዚንና ክንከናኸኖም ከለና ናብቲ ንናፍቕ ዓለም ብዝያዳ ከም ንቐርብ እዩ ዝገብረና። ዓወት ኣበይ ከም ትጅምር ዘይኮነስ ክሳብ ክንደይ ክትከይድ ከም ትደሊ እዩ ዝውሰን። ዝኾነ ነገር ሓደ ሰብ ክሳብ ዝገብሮ ዘይከኣል እዩ ዝመስል። ኔልሰን ማንዴላ። Thank you። እዛ ቪድዮ እንተ ሓጊዛትካ ናብ መቕርብካ ሸር በሎ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።